ሰላም፣ ኣብ ናይ ሎሚ መደብና ፍራንክፎርት ንበይና ትነብር ኣላ። ትሪእዋ ኣለኹም፣ ናታ ኢዳ ተቆሪጹ። ሕጂ ከመይ እዚ ነገር ተጋጢሙ ተልና ኩላሃትክን ኣሕዋት። ተጋሩ እኮ ደሓን እዮም። ተጋሩን ኣምሓሩን ደሓን እዮም። ኣብ ከምዚ ይሕመዩን እዮም። እተራኸሱ እዮም እሶም። እዚ ኤርትራዊ ጥራይ ነቒጹ ዘሎ። ካብ ምሕር ምንቃጽ ትብል። ከምኡ እውን እዚ ብቻ። ስምዒቶም ከፍስሱ እምበር ንዓይ ክጋብዙ ዶ ደኣ ናብዚ ቲክቶክ ይመጹ ኣለዉ? መወደኢ ወዳት እኮ እየ ኮይነ ዘለኹ ጋይስ። ኣብ ኣፍታ መንበስብስቲ ክን ኣፍታ ቅንጥርክን ሓዊ ምንዳድ ነይሩ። ቆቅ ቅንጥርክን ክትቁረጽ ኣለክን። ዋየ፣ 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 ዋየ። ናበይና ንኸዶ እንዶ? ዓዳይ ሳዕዳ ሰናይ ወለደ። ሎማዓንቲ ሓድሽ ዓመት እዩ። እንኳዕ ንሓድሽ ዓመት ኣብፀሐኩም ኣብፀሐና። መፂኽላይ ዶ፣ መፂኽላይ ዶ፣ መፂኽላይ ኣውደ ዓመት። እዛ ሓድሽ ዓመት እዚኣ ዝተበተነ ህዝብና ዝእከበሉ፣ ዝወፈረ ዝምለሰሉ፣ ዝሓመመ ዝሓውየሉ፣ ዝጠመየ ዝምገበሉ፣ ከምኡ እውን ካብ መረበቱ ዝተፈናቐለ ዝምለሰሉ ይግበረልና። ፈጣሪ እንታይ ይሰኣኖ ኮይኑ። እንኳዕ ኣብፀሐኩም ዝም ኣሕዋተይ። ይረያ ሎሚ ዓመት ይረያ፣ ይረያ ሎሚ ዓመት ይረያ። ሰላም ሰላም ናይዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ፣ ሎማዓንቲ ብጣዕሚ ደስ ዝብሉ ዘምህሩን ብጣዕሚ ዘዘናግዑን ቪዲዮታት ሒዘ ተመሊሰ መፂአ እኒአኹ። ግን እና ሎማዓንቲ ቪዲዮና ብጣዕሚ ደስ ዝብሉ፣ ሎማዓንቲ ኒው ይር 2025 ዝኣተየሉ መዓልቲ ስለ ዝኾነ ኩልኹም ኣብ መላእ ዓለም ትርከቡ ተኸታተልተይ እንኳዕ ኣብፀሐኩም እንዳበልኩ፣ እዛ ዓመት እዚኣ ድማ ዓመትና ንክትኾን እንዳተመነኹ፣ ነዛ ገዛ እዚኣ ድማ ሓደሽቲ እንተኾንኩም ሰብስክራይብ ምግባር ጀምሮ፣ ላይክ እውን ከይትርስዑ ጋይስ። ሶ እና ሎማዓንቲ ቪዲዮና ምስ ዝበልኩም ብጣዕሚ ደስ ደስ ዝብሉ ቪዲዮታት ንርኢ ኢና። ሰብስክራይብ ጌርኩም ጀምርዋ። ንኸድ ናብ ቪዲዮ። እሺ ክቡራት ተዓዘብተይ፣ ናብ መጀመርያ ቪዲዮና እስቲ ብምረቓ ንጀምር። እሞ ለዓመታ ከምዚ ገዳ ኣማኖ፣ ወደይ ሓዚለ ገዳ ኣማኖ፣ ኣብ ዓደይ ምስ ስድራይ ገዳ ኣማኖ፣ ኣብ ሃገረይ እሞ ለዓመታ ከምዚ ገዳ ኣማኖ፣ ማርያሞ ለዓመታ ከምዚ ገዳ ኣማኖ። እስቲ ገዳ ኣማኖ ኩልና ገዳ ኣማኖ። ስደተይ ኣሕጺሩ ዓደይ ምስ ስድራይ ገዳ ኣማኖ፣ ለዓመታ ከምዚ ገዳ ኣማኖ። ሰላም ኣሕዋተይ መዓረይ፣ ለዓመታ ከምዚ ይዕቆረና፣ ከምዚ ይዕቆረና። ኣሜን። ኣሜን። እዚ ውግእ ወረ ውግእ ጎይቂ ወረ። እስቲ ኣሜን ላልና ኩልና ደቂ ዓበይቲ ኣሜን ኣሜን ላልና። ወረ ጎይቂ፣ እዚ ባእሲ ወረ ባእሲ የጥፍአልና። ሕኽኽ ከቢሉ ካብ ስውር የብለና፣ ሓሳድና የርግፈልና። ኣሜን። እስቲ ከምዚ ዓይነት ምኽሪ፣ ከምዚ ዓይነት ምረቓ ኢና ደሊና ኢና ኣብዚ ሰዓት። ምኽንያቱ እዚ ዓመት እዚ 2025 ናይ ኩለና ዓመት ክኸውን፣ ናይ ሰላም ናይ ፍቕሪ ዓመት ክኸውን ይግበረልና እናበልና እዩ። ስለ ቀጻሊ ቪድዮ ኣብዚ እኒኣ ሓንቲ ሰበይቲ ተዋግዐና ወግዒ ኩልና ንስማዕ እዩ እስቲ። እታ መንበስብስቲ ክን ኣፍታ ቅንጥርክን ሓዊ ምንዳድ ነይሩ። ቆቅ ቅንጥርክን ክትቁረጽ ኣለክን። እሱ እዩ በሊዐክን ዘሎ ብሉዓት። ጅራታ እስኻ 10 ግዜ እስኻ ብሎክ ገብረኩም እየ። እምኒ እምኒ ትበሉ። እምኒ እንታይ እዩ ትርጉሙ ትፈልጥዎ ዲኹም? እምኒ እምኒ ትብሉ። እምኒ እንታይ እዩ ትርጉሙ? እምኒ ንምንታይ እዩ ትርጉሙ? እምኒ እኮ ንሴክስ ኣይኮነን እዩ። ፋራታት ኪዱ ደናቁር ንስኻትኩም ተማሂርኩም ምጹ። እምኒ እምኒ ጥዑይ ዝጸሓፍካ መሲልካ ድዩ? እምኒ ተበልካ እንታይ እሞ እምኒ? እምኒ እኮ ንሴክስ ኣይኮንካን ትገብረሉ። እምኒ ንጥዕናኻ እዩ። ፋራ። እንታይ ሴክስ? ኣነ ሰብኣይ ስኢነ ድየ ድልዱል ሰብኣይ። እንታይ ኢና ንሰምዕ ኣለና? እምኒ ንጥዕና እዩ ተባሂሉ? ሓድሽ ነገር እዩ ንዓይ እዚ። ኣለኒ ኣነ። ሰብኣይ ስኢነ መሲልካ ንዓኻ ንሴክስ ኣነ እምኒ ዘእቱ ኮይነ ኢለ። ተጸሊለ ደ መሲልካ ፋራ። እንታይ እዮም እዚኦም ደይ ድንቁሩ ደይ ተምሃሩ ስቕ ኢሎም እምኒ እምኒ ይብለካ። ደንጎላ ንምንታይ ከም ትጥቀመሉ? ንማህፀንካ መትረሪ እዩ፣ ንኻሊእ ኣይኮነን እዩ። እምኒ ሓይሽ ኣይኮን። እስቲ እዛ ነገር እዚኣ ለጻሪልና ሰብ እስቲ ንሓቃ ተኮይና ኣብ ኮመንት ዝጽሕፈልና ሰብ ይደሊ እየ እምበይ። እዚ ብጣዕሚ ሓድሽ ነገር እዩ ብጣዕሚ። እምኒ ንማህፀንካ መትረሪ እምበር ንኻሊእ ነገራት ኢኻ ትጥቀመሉ እምበር ኬድካ ኣብቲ ጎግል ኣጽንዓዮ ንምንታይ ከም ዝጠቅም። ተረዲእካ ኣሎ? ፈሊጥኩም ተዛረቡ። ትም ኢልኩም ኣይትጸሓፉለይ ኣብዚ መጺኹም። ታብታብ ግበሩ ኣሕዋት። ሓፍትና ብጣዕሚ ኣባሳጭማ እዮም እኒኦ መስለኒ። ብዙሕ እናበሉ ግን እምኒ ማህፀን መትረሪ እያ ትብላ። እንድዒ ኣነ የለኹላይ። ትፈልጦ ነገር ተሃሊኩም የለኹላይ። ኣይፈልጥን ማለት ፅቡቅ እዩ። ኤኒወይስ ንቐፅል፣ ንቐፅል ቪድዮ። Oh my God! ኣታ ድንግልና ወሲዳታ። ኣታ ድንግልና ወሲዳታ። ዋይ፣ ድንግልና ወሲዳታ። ብጣዕሚ ዓሪፍሲ። ወይ ዝኾነ ነገር ጀማሪ ትኾን ዘለኻ እኮ ከቢድ እኮ እዩ። ትገብረቱ ነገር ኩሉ ነገር ይትፈልጥላ። ድንግልና ወሲዳቶ ፍትህ እያ ብጣዕሚ። እስቲ ሓንቲ ሻዕ እስቲ። ብጣዕሚ እዩ ዝገርም። ኧረ ብጣዕሚ፣ ብጣዕሚ ክድነቕ ዝግበአን ሰበይቲ እየ። ብጣዕሚ፣ ብጣዕሚ፣ ብጣዕሚ ሙቸይን፣ ሙቸይን። ማለት ኣብዚ ዕድመ እዚ ክብደት ከልዕላ ተለዋ ብጣዕሚ ሓድሽ ነገር ኢና። እና ሎማዓንቲ ቪድዮታትና ብጣዕሚ ነገራርም እዮም። ኣነ ሙቸይን ምስቲ ሓደራኹም ንበሃል ኣለና። ስትረስ ሓደገኛ እዩ። ዕድሜኻ ክዕጽሮ እዩ፣ ዘይምሱል ከምስለካ እዩ፣ ከየበላሸወካ፣ ህይወትካ ከይደምሰሶ ከሎ ሓደራ። እዞም ኣብ ድራግን ኣብ መስተን ኣብ ዘየድሊ ወልፊ ዝኣቱ፣ ካብ ስትረስ ክገላገል ኢሉ ምስ ኣተወ ኣብኡ ወልፊ ይሕዞ። ንገዛእ ርእሶም ተባኢሶም፣ ተቀያይሞም፣ ቀቲልዋ ቀቲላቶ ዝበሃል ስትረስ እውን ተራ ኣለዎ። ስትረስ ሓደገኛ እዩ። ከኒና መድሃኒት የብሉን። ከድካ ፋርማሲስ ስትረስ ኮይኖም ምሃቡኒ መድሃኒት ኢልካዮም ክቡኻ ኣይክእሉን እዮም። የለን። ናይ ስትረስ መፍትሒ ኣፍልጦ ምህላው እዩ። እዚ ንህበካ መምርሕታት ካልእን እንተተጠቒምካ ክትገላገል ትኽእል ኢኻ። ኣነ ንባዕለይ ስትረስ ብጣዕሚ ጥቅዓኒ ነይሩ። ምርሳዕ ጀሚረ ነይረ፣ ሓጎሰይ ርሒቑ ነይሩ ካባይ፣ ጨጎራ ነይርን ዝተመኮ፣ ብዙሕ እየ ተሳቕየ። ምኽንያቱ መን ነጊርኒ? ድራይቪንግ ላይሰንስ ናይ ማኪና ብዙሕ እኮ ኣለዎ፣ ኣነ እውን ነይሩ። ድራይቪንግ ላይሰንስ ናይ ላይፍ፣ ህይወትካ ከመይ ትኣልያ ክትፈልጥ ክትክእል ኣለካ። ካብዚኣ ዋው፣ ብጣዕሚ ኳሊቲ ዝኾነ ትምህርቲ እዩ። በስመ ኣብ። ማለት በቃ ከምቲ ዝተዛረቦ፣ ስትረስ ወይም ጭንቅሲ፣ ብግኡዝ ወይም ናይ ደጋዊ ነገር ኣይፍታሕ ኢና። ኩሉ ሻዕ ኣብ ውሽጥና ኢና እዚ ነገር እሱ ክንፈትሖ ንኽእል። ብኣፍልጦ ከም ዝነበረና ብጣዕሚ ዓብዪ ትምህርቲ እዩ። ቴንክ ዩ፣ ቴንክ ዩ። ከምዚ ዓይነት ሰባት ብስሩ ኣፕሪሼት ግበሩ እዮም። ቀጻሊ ቪድዮ እንታይ ኣሎ? ጽብቕቲ ስለ ዝኾነት ምስኦም ምምጻእ ስለ ዛቤት ኣርባዕተ ሰብኡት ክቐትልዋ ደልዮም። God bless you። ሓበሻ ሓፍትና ብጣዕሚ ዝሕዝን ሂስትሪ ዘለዋ ንመሃር፣ ኩላትና ብላይክ ምግባር ንተባብዓያ። ኣብ ፍራንክፎርት ንበይና ትነብር ኣላ፣ ትሪእዋ ኣለኹም፣ ናታ ኢዳ ተቆሪጹ። ሕጂ ከመይ እዚ ነገር ተጋጢሙ ተልና፣ ኩላሃትክን ኣሕዋትና መንእሰያት ኤርትራውያን ተጠንቀቓ። ሕጂ ኣብዚ ብፍላይ ናይ ሓድሽ ዓመት ግዜ፣ ናይ ክሪስማስ፣ ናይ ገለ ብዙሕ ፓርቲ ኣሎ። ሕጂ እዛ ሓፍትና ትጥመት ነይራ፣ ብጣዕሚ ኣዝዩ ጽብቕቲ እያ ከም ብዙሓት ሓበሻ ኣዋልድ። ሕጂ እሳ ኣብ ፓርቲ እናኸደት ተጠሚታ ብሰብኡ ንዖም፣ ኣብያቶም። ሽዑ ኣርባዕተ ኮይኖም ነዚኣ ክንቀትላ ኣለና ኢሎም ተበጊሶም ደድሕሪኣ እናኸዱ ስካብ ናይ ባንሆፍ ፍራንክፉርት ስዒቦማ። ኣብ ባንሆፍ ናይ ፍራንክፉርት ምስ በጽሑ ኣርባዕተ ኮይኖም ናብቲ ናይ ባቡር ግላይዘን፣ እቲ ባቡር ዝሓልፎ መገዲ ማለት ደርብዮማ። እሳ ትብል ኣላ፣ ኣነ ይዝክር ጥራሕ እታ ባቡር መጽያ ብልዕለይ ሓሊፋ። ሕጂ እቲ ነብሳ ትሪእዎ ኣለኹም ሰንኪሉ ኣብ ሆስፒታል 14 መዓልቲ ደቂሳ ኮማ ነይራ ማለት ምስ ተስአት ከምዚ ኢሉ ነብሳ ጸኒሕዋ። እስቲ ኣጆኺ፣ ኣጆኺ፣ ብጣዕሚ እያ ተሕዝንና። በስመ ኣብ። እስቲ ከምዚ ዓይነት ነገር ይምሓረና። ግን ሓፍትና ለ ጽንዓት ጥንካረ ንክባ ንምነ። ብጣዕሚ ኢኺ ጠንካራ ጅግና ኢኺ። እስቲ ከምኡ ኮይኑ ብጣዕሚ ክድነቕ ዝግብኦ እዩ። ኣለኹ። ብጌታ ብየሱስ ክርስቶስ ኣብ ልቡ ሕጂ ሰላም ኣምላኽ፣ ዕረፍቲ ኣምላኽ ብስም የሱስ ክርስቶስ ክመጽእ ዝደለኹ። ኣታ ኣነ ዕሩፍ ኣንቲ ብርኽቲ ጠቕላሉ ንየሱስ ተደናግሪ ኣለኺ። ኖ፣ ኣይኮነን፣ ኣይኮነን ዴቭ። ኣነ ዕሩፍ ኣምላኽ። ንየሱስ ተደናግሪ ኣለኺ ድዩ ሰማዕኹ? መስገን በላ እየ ዘለኹ ብዘይ ቀልዓለም። እወ፣ እንታይ ዝገበረ ሰብኣይ እዩ? ኣብ ዘለኻዮ ጽቡቕ ስመ መሊሱ ነገራት እንዳጸበቐሉ ይኸይድ። በቃ ብርሃኑ እንዳወሰኸ ይኸይድ። እንታይ ይብል መጽሓፍ ቅዱስ? ጽቡቕ ኣለኹ ኣነ። ናይ ብርሃን፣ ናይ ጻድቕ ሓይሊ ሕማቕ ኣለኻ ክትብልኒ? ዋ፣ ጽቡቕ ኣለኹ ኣነ። እንታይ ዝገበረ ሰብኣይ እዩ? ምውሳኽ ክኾነልካ ክጽሊ እየ፣ በቃ፣ ምውሳኽ ክኾነልካ፣ ብስም የሱስ ክርስቶስ ነዳዲ። ምውሳኽ ክኾነሉ ጎይታ ይጽሊ ኣለኹ። ኣብ ኩሉ ነዳዲ ዓወት ትወስድ ዲኺ? እንታይ እንደ በሎ ካሜራ ይስደደለያ፣ እዛ ወዲ ኾይሮስ ሌባ። ብጌታ ብየሱስ ስም ኣብ ኩሉ ዓወት ክትቦ ጎይታ ይጽሊ ኣለኹ። ኣብ ኩሉ ሞጎስ ዋ፣ ክትቦ ይጽሊ ኣለኹ። ኣነ ዕዉት እየ፣ ዕዉት እየ ኣነ። እንታይ ዝገበረ ሰብኣይ እዩ? ሸንኮለል ኣይተብልዮ፣ ግደፊ፣ ግደፊ። ዳዊት ተጨኒቑ እዩ ዘሎ ዶ? ዳዊት ኣብ ሕማቕ ኩነታት እዩ ዘሎ ዶ ኢልኩም ኣይትሻቐሉ። ተጨኒቕካ ኢኻ ዘለኻ ቶታሊ፣ እንታይ ተጨኒቕካ? ጭንቀት እኮ ኖርማል እኮ እዩ። ጥርሙዝ ጌርካ ኢድካ ሃሪምካ ደም ክሳብ ትወጽእ ሓሚምካ ኢኻ ዘለኻ። ኖርማሊታት። ሃሌሉያ፣ ሃሌሉያ፣ ሃሌሉያ። ሮሻ ካራቦሲ ካንዳ፣ ፕሮዶሎሎሎሎቦሺ ካንዳ፣ ፕሮኮሎቦ ጂዳ ባንዳ ግራቦሳ። ኣነ ብፍሉይ ሓደ ሰብ ርኢ ኣለኹ፣ ብፍሉይ ሓደ ሰብ ርኢ ኣለኹ፣ ብፍሉይ ኩሉ ነገርካ ተወስደ ሰብ ርኢ ኣለኹ። ኩሉ ዝነበረካ ስራሕካ፣ ኩሉ ነገራትካ ተገፈ ካባኻ ሰብ ርኢ ኣለኹ። ምንም፣ ምንም፣ ምንም ኣብ ኢድካ ዘይብልካ፣ ኩሉ ነገርካ ቅድሚ ሕጂ ብጣዕሚ ኩሉ ጽቡቕ ህይወትካ ዝነበረ፣ ጽቡቕ ስራሕ ዝነበረካ፣ ሕጂ ግን ኩሉ ዋላ እኳ ትድቅሰሉ ዓራት ክሳብ ድስኣንካ ሰብ ርኢ ኣለኹ። ዋላ ትድቅሰሉ ዓራት እውን ዘይብልካ፣ ኩሉ ነገርካ ተወስደ። ኢየሱስ ጎይታ እዩ። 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 ላሮጋንዳ ግራባ ዲጋዶ እግዚኣብሔር ዲሊቨር ክገብር። እንታይ እዩ፣ እንታይ ዓይነት ቋንቋ እዩ? ኣነ ኣይተረደኒ። ማለት፣ ኢየሱስ ጎይታ እዩ፣ ግን እንታይ እዩ፣ እንታይ እዩ ቋንቋ እንታይ ዓይነት ቋንቋ እዩ ዝተረዲእኩም ዝጸሓፉለይ? ኣነ ምንም ክርደኒ ይኻለይ። እንታይ እዩ? ኣሜን። ናትካ ነገር ክለቆ እዩ። ሃሌሉያ። ናትካ ነገር ክለቆ እዩ። ሃሌሉያ። ናትካ ነገር ክለቆ እዩ። ሃሌሉያ። ዝተወስደካ ክመልሶ እዩ። ሃሌሉያ። ዝተወስደካ፣ ሃሌሉያ፣ ክመልሶ እዩ። ራባ ዲጋ ላባሻ፣ እግዚኣብሔር መውፅኢ ክገብረልካ እዩ። ጀኻ ሕራይ በለኒ፣ ሕራይ ተዘይልካኒ ኣነ ህይወተይ ከጥፋ እየ፣ ግደፍ። ዋ፣ ከተጥፍያ። ያ፣ ናይ ብሓቂ ኣነ ድሕሪኻ ምንባር ወላ ሓንቲ ትርጉም የብሉን ናተይ፣ በጃኻ። የፍቅረኪ ከማን ይብል ኣሎ፣ ፍቅር ከማን። ግን በቃ እዛ በራሕ ወዲ ትልደርሽካ ትወፅእ ብጣዕሚ ቀኒዕዎም እኒኦም። ጨጉሮም በራሓት ዝኾኑ። በለይስኻሲ ንባዕለይ ከጥፍእ እየ እያ ትብለላ። ተፍቅረኒ ኢኻ ምሽ? ተፍቅረኒ ኢኻ ምሽ ጃናይ? ሶሪ፣ ይቅሬታ። ኣነ ይቅሬታ፣ በቃ ደባስ ልበይ ባኾን ዝያዳ በጃኻ ልበይ ተሰይራ ስለ ዘላ ልቢ የብለይ ነገር ትሪኣ ዘለኻ። ሕጂ ግን በቃ ጽባሕ እያ ትወድእ እቲያ መዓልቲ ኣነ ብስምካ ክገብራ እየ ዝያዳ። ሸርገጠምሽ፣ በዓል ሸርገጠም፣ ሸርገጠምሽ ሰብኣይኪ። ናይ ሸርገጥ ዝፈትዎን ዘፍቅሮን ሓወይ እዩ። ሓወይ ናይ ንሱ ሸርገጠ። ኣነ እኮ ይፈልጥ እየ፣ ኩሉ እየ ዝፈልጥ። ዋ፣ ሸርገጠ ሰብኣይ ንግስቲ ኢሎምኻ? ዋ፣ ከምኡ ኢሎምኒ። ተገምጠሉ በሎም፣ እቶም ዝበሉኻ ንስኻን ተገምጠሉ ኩላኹም። ዋ። ኣነ ግን ንሱ ሓወይ እዩ። እሞ ከምኡ ኢሎምኒ። ናይን ሕጂ በቃ እዚኣ ይቕሬታ ነፊ ኢለ ዘለኹ በቃ ደባሲ ልበይ ክገብራ እየ ካብ ጽባሕ ማለት እዩ። ካብ ሕጂ ግን ኣነ ንስኻን ፍቑራት ኢና። እስኻ እንተጠሊምካኒ ግን በቃ ምድረ ሰማይ ከም ጠለመትኒ እየ ዝሓስቦ ኣነ። ብድሕሪኻ ምንባር ትርጉም የብሉን ንዓይ። እዋ፣ እንታይ ትገብሪ ኣለኺ? በቃ ኣፍቂረካ በቃ ዝያዳይ በጃኻ። ኣነስ ወደይ ሰብኣይን ዓድን ደይኮነለይ ናበይ ገጽ እየ ዝኸዶ? ማታታ ኣነ እንታይ ዝገብር ኣነ? ናበይ ዝኸዶ ኣነ? ያ በጃ። ይገርመካ እኮ እዩ ብጣዕሚ። ኣዮ፣ ክስቲ ሓደ መዓልቲ ኩሉ ግዜ እኒአዎ እሞ። ሕራይ በለኒ። ኣለኹ። ብጌታ ብየሱስ ክርስቶስ ኣብ ልቡ ብሕጂ ሰላም ኣምላኽ፣ ዕረፍቲ ኣምላኽ ብስም የሱስ ክርስቶስ ክመጽእ ስለለኹ። መወድኢ ሻምቦ ይብሎ። እስቲ እንታይ ማለት ይኾን? ዋይ። ስምዒቶም ከፍስሱ እምበር ንዓይ ክጋብዙ ዶ ደኣ ናብዚ ቲክቶክ ይመጹ ኣለዉ? መወዳእ ወዳት እኮ እየ ኮይነ ዘለኹ። ጋይስ፣ ቀመጽመጽ ገሽላዕላዕ እንዳበልኩ ኣብዚ ሻምፖ ሒዛ እኮ እያ ኩላ ሪጋ ትሕዝላ ኣብዚ ገዛ። ካልእ ዶ ክሓልፈኒ? ዓለም ወሻዕ። ጋይስ፣ ሻምፖ ሒዛ እኮ እያ ትመጽእ ኩላ። ገርመካ እዩ። ዓዲ ሰባት ድኻ ድኻ ትደኽደኽ ኣዴኻ፣ ኣጸራይ ሰትዮም ሓተላ ኣቡኻ፣ እሱ እኳ ትፈትዮምኻ። ኣንበሳ ኣብ ካልእ ሰዱ ክውድኡ ናባይ ይመጹ። ወይ ድኻ፣ ወይ ድኻ ግን በቃ ኩሉ እዩ በቃ ኣብ ልዕሊኡ ድይቦ ዳ። እንታይ ገይሩ ድኻ? ሲ ሱቕ ኢሉ ወይ ምራሕና ልኸበደስ። ንምንታይ እዩ ኩሉ ሰብ ድኻ ልጸርፍ፣ ድኻ ቀልዲ ደውጸሉ? ሕደጉ እስቲ፣ ሕደጉ፣ ሕደጉ፣ ሕደጉ በይዛኹም። እሲ እኮ ይኸብደኒ በልዐኒ ኣሎ። ድንግልናኺ ኣነ ክወስደኪ ደልየ ኣለኹ። ንዓም። እ? ማለት? እሞ ኣንበሳ ሑሕ ኣብል ብድሕሪኡ ድንግልና ይኾነ ዋላ ክወልደልካ እየ ማንታ በልዮ። ኣንበሳኻ ዛረብ በልዮ። ሎም መዓልቲ መዓልቲ ምግብባር ዘላ። ኣየሎም ዘሎ ምግብባር፣ ኣየሎም ዘሎ ምግብባር። ሞኒካ ዝና ክሪስማስ ዚና ሓድሽ ዓመት ድባብ በቃ ሙሉእ እኒ ዕምባባ ብዕምባባ ምናምን። ኣብ መላእ ዓለም እዩ ዘሎ። ኣብ መላእ ዓለም ናይ ምግብባር መዓልቲ ሎሚ። እንሻላ እቶም ዘይተርኮስኩም ትትርኩሱ ግበርኩም ዓረይ ደኣ ወይነይ። ወይነ እዞም ኣሕዋተይ። ወይነ ዘይተርከሰ ክትርክስ ኣለዎ ሎም መዓልቲ፣ ሎም መዓልቲ ሲ ተማዊትኩም ክትርክሱ ኣለኩም። ይበዓራይ። ሎሚ ዘይተርከሰ ስቕ ኢልካ። ሎሚ እንድሕር ዘይተርከስካ፣ ዋ፣ ዋ፣ ኣታ ብምትርካስ ጀምርዋ። ብምትርካስ ጀምርዋ ደቂ ኤረይ። ኩልኹም ዘይተርከሰ እቶም ተጋሩ ኮነ ሓንዮም፣ ተጋሩን ኣምሓሩን ደሓን እዮም፣ ኣብ ከምዚ ይሕመዩን እዮም። እተራኸሱ እዮም እሶም። እዚ ኤርትራዊ ጥራይ ነቒጹ ዘሎ። ካብ ምሕር ምንቃጽ፣ ኦ፣ ትብል ዘሎ ሓረጋ። ኦይ፣ ኣታ ኣምላኽ ፍጠረሎም ባሎ ምስ እንድዕ ብገለባኒ፣ ብህዝቢ ሓድሽ ዓመት። ውጹ እስኪ ኺዱ ውጹ! ውጹ! ከድኩም ወጺኹም ተዛዊርኩም ምጹ። ኣነ መኒ ካብዛ ገዛ የሎም ይወጽን እየ። ኣይወጽን እየ ሎም መዓልቲ። ተጠንቀቑ ኸዓ ደቂ ኤረይ። እዚ፣ እንታይ ዝበሃል? ኩልኹም ተጠንቀቑ። እዚ ርሺ ክትኮስ ከሎ፣ ኣዒንታትኩም ከይትዓውሩ፣ ኣብ ኢድኩም ከሎ ሒዝኩም ኣብ ኢድኩም፣ ኣቱም ፋራታት ከምኡ ከይትገብሩ፣ ኣብ ኢድኩም ሒዝኩም ከይትትኩስዎ፣ ክትትኩሱ ተደሊኹም፣ ዋላ እቲ ምትኳስ ዘይተርፍ ከ? ዘይተርፍ እቲ ምትኳስ፣ መዓረይ፣ ምሽታ ዘይተርፍ። ወይ ሕትረፍ ወይ ከዓ ኣብቲ ጌርኩም ተኩስኩም፣ ኣዒንታትኩም ከይትዓውሩ። ኣነስ ተተርፍ ምበልኩ። ሞይተ ደገ ይወጽእ ናይ ሓድሽ ዓመት ትፈልጡ ደቂ ኤረይ? ቅድሚ ክንደይ ዓመት ነይረ ኣብ ፊስክላንድ ነይረ፣ ጀርመን ነይረ። መዓስ እየ ከዓኒ ኣብ ሽወደን ሕሊፈዮ ከኣ እፈልጥ እየ። እዚ ቦሮም ቦጣዕ ቦም ክብል ከሎ፣ ዋው፣ መዓረይ፣ ኣብታ ሃውሰይ ኮይነ ሽዑ መግቢ ድእክል። ሽዑ ሕጂ ሎ ክጨርም ስለ ዝኾንኩ ሎም መዓልቲ ከምዚ ገይረ ኣዳልየ ኣለኹ። እዚ ኦሊቫ ዘይት ዘይትውን። ኣብ ዝገብረ ዓጣቕ ተብሎ ግስን ተብሎ። ከም እናቐረብከ፣ ችርስ። እዚኣ ክንከፍታ ብሽምኩም። ወይ ሞኒካ ትበሃል ሰብ። በቃ ለኣክል ካላ ጨበስኻ እዩ እኒኦ። ኤኒወይስ፣ ናውደ ዓመት፣ ና ሓድሽ ዓመት ግን ብጣዕሚ ደስ በሃሊ ድባብ ዘሎ ይመስል ኣብ መላእ ዓለም። ዝኾነ ኮይኑ፣ ናሎማዓንቲ ቪድዮና፣ ናሎማዓንቲ መደብና እዚአን ይመስላ ነይረን። ብተስፋ ብጣዕሚ ስሒቕኩም ኢኹም፣ ተዝናኒኹም ኢኹም እንዳበልኩ፣ ኸዚ ኣብዚኣ ክሰናበተኩም። ግን ዳግማይ እንታይ ክብለኩም ይደሊ፣ ኣብ መላእ ዓለም ኾንኩም ትከታተሉኒ ተጋሩን ኤርትራውን ኣሕዋተይ፣ እንኳዕ ንሓድሽ ዓመት 2025 ኣብጽሐኩም ኣብጽሐና እንዳበልኩ፣ ሰብስክራይብ፣ ላይክ፣ ሼር ምግባር ብጣዕሚ ኣይትረስዑ። ፕሊስ፣ በተለይ ሰብስክራይብ ምግባር ብፍጹም ኣይትረስዑ። ሰብስክራይብ ካብኡ ላይክ ግበሩ ጋይስ። ኣነ መዓት ቪድዮ ናይ ትመስል ነይራ። I love you guys. Bye.